ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አናዓኹም ሰላሐዲን ካብ ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያኒ ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ናይ ህይወት ቃል ሓቢርና ክንካፈሊና ሎም እንካፈሎ ቃል ኣብ ኩለን መዓልታትና ብፍልጠት ንወስኽ ዝብል እዩ ኣብ ኩለን መዓልታት ህይወትና ብፍልጠት ክንወስኽ ናይ እግዚአብሔር ፍቃድ እዩ ስለዚ ኣብ ኩለን መዓልትና ብፍልጠት ንወስኽ ዝብል ቃል ሎም ክንርኢና ፍልጠት ኣብ ህይወት ካብቲ ዋናን ኣገዳስን ነጥብዩ ምክንያቱ ኩሉ ነገር ኣብ ህይወትና እንበጽሖ ብፍልጠት ደረጃ እዩ ኣብ ዘይትፈልጦ ነገር ክትመላለስ ኣብ ዘይትፈልጥዮ ነገር ደው ክትብሊ ኣይትኽእልን ኢኺ ስለዚ ክሳብ ኣበይ ክትከይድ ኢኻ ዝውሰን ክሳዕ ክንደይ ነቲ ትኸዶ ዝኸውን ፍልጠት ትምላእ ኣለኻ እዩ ስለዚ ገለገለ ሰባት ኣብ ነፍስ ወከፍ ናይ ህይወቶም መዓልቲ ንሓድሽ ፍልጠት ዝተዳለወ ህይወት ዘለዎም ሰባት ኣለዉ ገለገለ ሰባት ግን ኣብ ነፍስ ወከፍ ናይ ህይወቶም መዓልቲ ተደጋጋሚ ህይወት ዝደግሙ ነገር ግን ብፍልጠት ደይውስኹ ኣለዉ ስለዚ ህይወቶም ተደጋጋሚ ይኾኑ እሞ የጽልኦም ንምንታይ ተተባሃለ ናይ ህይወትና ለውጢ ኣብ ምውሳኽ ሓድሽ ፍልጠት ከም ዘሎ ኣይንረስዕ ስለዚ ኣብ ኩለን መዓልትና ኣብ ኩለን መዓልታትና ህይወትና ብፍልጠት ክንውስኽ ኣዚና ንሕሰብ ንዕኡ ብዝምጭእ መንገዲ ፍልጠት ብንውስኸሉ መንገዲ ድማ ንነብስ ወከፍ ጊዜና ፕላን ንግበረን መጽሓፍ ቅዱስ መዝሙር ዳዊት 19 ከምዚ ይብል ካብ ሓደ ክሳብ ክልተ ደሎ ሰማያት ክብሪ ኣምላኽ የዘንቱ ጠፈር ከዓ ግብሪ ኣእዳው የውሪ ሓንቲ መዓልቲ ነታ ሓንቲ ትዛንያ ሓንቲ ለይቲ ድማ ነታ ሓንቲስ ፍልጠት ተሕልፈላ ብጣዕሚ ዝገርም ሓንቲ ለይትስ ነታ ሓንቲ ፍልጠት ተሕልፈላ ርኢኹም ኣሕዋት ትኽክለኛ ናይ ዓወት ዝተሳኽዐ ህይወት ዘለዎም ሰባት መን እዮም ተዳኢልኩምኒ ናይ ሎሚ መዓልቶም ናይ ሎሚ ለይቶም ንጽባሕ ሓድሽ ፍልጠት ተሕልፍ ህይወት ዘለዎም ሰባት እዩ ሎሚ ንጽባሕ እንታይ ሓድሽ ፍልጠት ሒስካ ተሳጊርካ ካብ ጽባሕ ንድሕር ጽባሕ እንታይ ሓድሽ ፍልጠት ሒስካ ተሳጊርካ ክሳብ ሕጂ ዘለክ ፍልጠት ናይ ዓመታት ዝነበረ ርድኢት ናይ ኣዋርሕ ዝነበረ ርድኢት ድዩ ወይስ ኣብ ነፍስ ወከፍ መዓልትኹም ነተን ድቕጽላ መዓልታት ብሓድሽ ፍልጠት ትሳገርዎን ኢኹም ምኽንያቱ ናይ ዓወት ሰባት ቅድሚ ዝኾነ ነገር ኣብ ፍልጠት ምድላብ ንገዛእ ርእሶም ኢንቨስት ምግባር ቀዳምነት ዝህቡ ሰባት እዮም ኢየሱስ ንዘለዓለም ጎይታ እዩ ርኢኹም ኣሕዋት ናይ ደገ ለውጥና ዝውሰን ብናይ ውሽጥና ምብልጻግ እዩ ከምቲ መጽሓፍ ቅዱስ ዝብሎ ከምቲ ኩሉ ነገርካ ደሓን ዝኾነ ነብስኻ ከዓ ደሓን ክትከውን ምነይልካ ኣለኹ ኢልዎ እና ነብስና ደሓን ክትከውን ተደኣ ኮይና ነብስና ክትብልጽግ እንተደኣ ኮይና ንነብስና ዘበልጽጋ ንነብስና ዘጸብቓ ንነብስና ዘህፍትማ ፍልጠት እዩ ርኢኹም ኣሕዋት ደጋዊ ሃፍቲ ውፅኢት ውሽጣዊ ሃፍቲ ምዃኑ ኣይትዘንግዑ ኣብ ነብሶም ዘይተዓወቱ ኣብ ደጊኦም ክዕወቱ ሰባት ኣይክእሉን እዮም ኣብ ነብሶም ዘይተሳኽዐሎም ኣብ ደጋዊ ህይወቶም ናብርኦም ክሳኽዐሎም ኣይክእልን እዩ ቅድሚ ደጋዊ ስክዒት ነፍሳዊ ስክዒት ከም ዝመጽእ ኣይንዘንጋዓዮ ነፍስና ኩሉ ግዜ ጽምኣታን ሃረርታን ፍልጠት እዩ ነፍሲ ዝተሳኽዐ ጉዕዞ ዝህልዋ ትኽክለኛ ፍልጠት ብዝተመልአቶ መጠን እዩ ስለዚ ኩሉ ግዜ ኣብ መዓልትኹም ንሓደ ነገር ኮንሽስ ኩኑ ንሓደ ነገር ኣስተውዕሉ ሎሚ ካብ ትማሊ እንታይ ዝተፈለየ ፍልጠት ነብስኻ ረኺባ ጽባሕ ካብ ሎሚ እንታይ ዝተፈለየ ፍልጠት ከተዳሊኻ ኣለኻ ሎሚ ንጽባሕ እንታይ ፍልጠት ሒዝካ ኣቲኻያ ካብ ጽባሕ እንድሕር ጽባሕ ከ እንታይ ፍልጠት ሒዝካ ኣቲኻያ ምኽንያቱ ነብስ ወከፍ መዓልትኻ እስኻ ናይ ቀደም ኮንካ ይትእተወን ኣብ ነብስ ወከፍ መዓልትኺ ከም ቀደም ኮንኪ ትእተውየን ኣብ ነብስ ወከፍ ናይ ህይወት ክስጉምቲ ትስጉመ ምህላው ክኽርድአክ እንተደኣ ኮይኑ ኣብ ነብስ ወከፍ ስጉምትኺ ካልእ ዓይነታት ተሓሳስባ ርድኢት ፍልጠት ኣብ ነብስኺ ምውሳኹ ኣረጋግጺ ምኽንያቱ ኣብ ነብስና ዝውስኽ ነገር እንተዘየለ ኮይኑ ኣብ ህይወትና ዝልወጥ ነገር የለን ስለዚ ዕዉታት ሰባት መን እዮም ተዳኢልኩም ንነብሶም ብፍልጠት ክመልኡ ቀዳማይ ደረጃ ዝህቡ ሰባት እዮም ክሳዕ ክንደይ ኢና ነብስና ፍልጠት ክትመልእ ነብስና ጥዕና ዘለዎ ፍልጠት ህይወት ዘለዎ ፍልጠት ናብ ሕልምና ክብጽሐና ዝኽእል ፍልጠት ንኽትመልእ ክሳብ ክንደይ ኢንቨስት ንገብር ወይስ ከም ምንባር ጥራሕ ኢና ንህይወት ንነብር ወይስ ብትኽክል ተረዲእና ንነብስና ከነኻዕብተላን ከነህፍትማን መንገዲ ንፈጥር ኢና መጽሐፍ ቅዱስ ክዛረብ ከሎ ኣብ ምሳሌ ምዕራፍ 2 ከምዚ ይብል ምሳሌ ምዕራፍ 2 ጥቕሲ 10 ጥበብ ናብ ልብኻ ክትኣትያ ፍልጠት ከዓ ንነፍስኻ ባህ ከብላ እሞ ካብ ክፉእ መገድን ካብቶም ቄናን ዝዛረቡ ሰባትን ከናፍርካን ምኽሪ ክትሕልወካ ምስትውዓል እውን ከተዕቅበካ ኢሉ ዝገርም ነገር እዩ
ጥበብ ናብ ልብኻ ተኣትዮ ኢሉ ግን ቀፂሉ ምስ ጥበብ ንመን ኣምፂዎ ንፍልጠት ኣምፂዎ ፍልጠት ድማ ንነፍስኻስ ባህ ከብላ ኢሉ ርኢኹም ኣሕዋት ንነፍስና ምንም ብደገ ዝመጽእ ማተርያል ኣይኮነን ቀንዲ ባህታ ዝፈጥረላ ናይ ነፍስና ናይ መጨረሻ ባህታኣ ኣብ ትኽክለኛ ፍልጠት እዩ ዘሎ ነፍሲ ብትኽክለኛ ፍልጠት እያ ትጸግብ ነፍሲ ብትኽክለኛ ፍልጠት ይባህ ዝብላ ነፍሲ ብትኽክለኛ ፍልጠት እያ ትዓግብ ስለዚ ኣሕዋት ናይ ትምኒት ህይወት ከይንነብር ኣብ ትምኒት ጥራሕ ኮለል ከይንብል ዘይጭበጥ ጉዕዞ ከይህልወና ዘይጭበጥ ሕልሚ መታን ከይህልወና ሕልምና ተጨባጥን ክውንን ክኸውን ንደሊ እንተደኣ ኮይና ካብ ናይ ትምኒት ዓለም ወፂና ኣብ ናይ ክውንነት ዓለም ክንነብር ንደሊ እንተደኣ ኮይና ርግፀኛታት ንኹን ኣብ ነፍሲ ወከፍ መዓልትና ንነፍስና ብፍልጠት ንመልእ ከም ዘለና ኣብ ነፍሲ ወከፍ መዓልትና ሓድሽ ፍልጠት ንውስኽ ከም ዘለና ርግፀኛታት ንኹን እዚ እንተዘየለ እትብህግዎ ለውጢ ኣብ ህይወትኩም ኣይክትርእይዎን ኢኹም ኣይክንርእዮን ኢና ምኽንያቱ ኣብቲ ዘይፈልጦ ኣይመላለስን እዩ ዝብል መጽሓፍ ቅዱስ ኣብ ዘይትፈልጥዎን ኣብ ዘይርድአኩምን ኣይትመላለሱን ኢኹም ኢየሱስ ንዘለዓለም ጎይታ እዩ ኣብ ነፍሲ ወከፍ ጉዕዞና ነገራት ካብቲ ዘይንደልዮ ሓራ እንዳወፃና ንኸይድ ሓራ ዘውፅእ ፍልጠት እንተደኣ በዚሑልና እዩ ኩሉ ግዜ ብሓርነት ንኽትነብሩ ንናይ ሓርነት ፍልጠት ኣፍ ደገ ክፈቱ ኣብ ነፍሲ ወከፍ መዓልትኹም ሓድሽ ፍልጠት ወስኹ ንሓድሽ ፍልጠት ተዳለዉ ኢየሱስ ንዘለዓለም ጎይታ እዩ ሃሌሉያ ስለዚ ሎማዓንቲ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም በዚ መዓልቲ እዚ ዕድመ የቕርበልኩም ኣለኹ ንጎይታ ክትቅበልዎ ብሓቂ ድወሰንኩም ሰባት ዛጸሎት ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ يأمن الله إيسوس لحاتياتي كم تتسقل عدا حاتياتي كم زخفولو كم زموت اللي بسالتي تمعلتي أملاح كموتات كم زتنسؤو يأمن الله كابزا ساعات بيسوس كريستوس بمؤمني حدش فترات ولد أملاح كوين الله منفس قدوس بشيم يسوس بأمنت يقبلك الله آمين زي أزو سنكم وحقو سنكم بزب تحت زولو سنكم صحفوا لنا كنسألي لكم متان زت ليكم حاجة استمرتخا كنسأل لكم تبارك